ሰላም ሰላም፣ ከመይ ትኾኑ ክቡራት ተዓዘብቲ? ናይ ሎሚ መደብና ብዛዕባ ዙረት ገንዘብን ፍርያትን ኣብ ሓደ ቁጠባ ኢና ክንዛረብ። ምክትታልኩም ኣይፈለየና። ከምቲ ኣብ መእተዊ ዝበልናዮ፣ እዛ ሞዴል እዚኣ ገንዘብን ፍርያትን ናይ ሓደ ሃገር ከመይ ገይሩ ይዘውርን በዓል መነ መነንከ ኣብዚ ዙረት እዚ ኢደን ዝሕውሳ የርኢ። እቲ ናይ መጀመርታ ነዚ ሓሳብ እዚኣ ዘቕረበ ድማ ሪቻርድ ካንታሊያን ዝተባህለ ተመራማሪ ስነ ቁጠባ እዩ። ነዚ ሓሳብ ድማ ኣብታ The Nature of Trade in General ትብል መጽሓፉ ብስፍሕ ዝበለ መግለጺ ከም ዝገበረሉ ድማ ይፍለጥ። ካብኡ ንድሓር ድማ ብዝተፈላለዩ ተመራመርቲ ስነ ቁጠባ ከም በዓል ካርል ማርክስን ካልኦትን ምትሕያሽ እንዳተገበረላ ኣብዚ ናይ መወዳእታ ቅርጽና ክትሕዝ ክኢላ። እዛ ሞዴል እዚኣ ብጠቕላላ ሓሙሽተ ኣካል ኣለውዋ። ስለዚ ሓደ ብሓደ ንርኣዮ። እቲ ቀዳማይ ኣካል ናይዛ ሞዴል እዚኣ ህዝቢ እዩ። እዚ ክንብል ከለና ድማ ከምዚ ከማይን ከማኹምን ውልቀ ሰባት እዩ ዘጠቓልል። ኩሉ ግዜ ድማ ሓደ ነገር ክፈሪ ዘድልዩ ነገራት ህዝቢ እዩ ዝውንኖ። ንኣብነት እንድሕር ወሲድና መሬት፣ ሰራሕተኛታትን ንዋትን ኩሉ ግዜ ህዝቢ እዩ ዝውንኖ። እቲ ካልኣይ ኣካል ናይዛ ሞዴል እዚኣ ድማ ትካላት ኢልና ንጽውዐን። እዘን ትካላት እዚኣተን እተን ፍርያት ዘፍርያ ኣካል ናይ ሓደ ቁጠባ እየን። ትካላት ድማ ዓበይቲ ክኾና ይኽእላ፣ ከም በዓል ፋብሪካታት ወይ ድማ ንኣሽቱ ከም በዓል ዱካናት ማለት እዩ። ንሕጂ ግን ንምርዳእ ንኽጥዕመልና እዛ ትካልና እንዳ ዓለባ ወይ ድማ ዶልቸ ቪታ ኢልና ንውሰዳ። ሓንቲ ትካል ፍርያት ከተፍሪ እንተኾይና ካብ ህዝቢ መሬት፣ ሰራሕተኛታትን ንዋትን ክትገዝእ የድልያ። ንኣብነት ዶልቸ ቪታ እንድሕር ወሲድና መሬት ከድልያ እዩ ንትካላ ትድኮነሉ፣ ክዳውንቲ ክሰርሕ ድማ ሰራሕተኛታትን ማሽነሪታትን ከድልያ እዩ። ስለዚ ዶልቸ ቪታ ገንዘብ ኣውፂኣ ነዞም ሰለስተ ነገራት ትገዝእ። እዚ ገንዘብ ብዶልቸ ቪታ ዝወፀ ድማ ንህዝቢ ከም ኣታዊ ኮይኑ የገልግል። ንበል ድሕሪ ወርሒ እዛ ትካልና ፍርያት ኣፍርያ። ስለዚ እዚ ፍርያት መታን ንኽሽየጥ ኣብ ዕዳጋ ክወርድ ኣለዎ። ህዝቢ ድማ ካብ ዕዳጋ እቲ ዘድልዮ ፍርያት ይገዝእ። እዚ ማለት ድማ እቲ ገንዘብ ካብ ህዝቢ ዝወፀ ናብ ትካላት ከም ኣታዊ ኮይኑ የገልግል። እቲ ሳልሳይ ኣካል ድማ መንግስቲ ኢልና ንጽውዖ። መንግስቲ ሓደ ካብቶም ኣገደስቲ ተራ ዝጻወቱ ኣካል ናይ ሓደ ቁጠባ እዩ። መንግስቲ ከምቲ ኩላህና ንፈልጦ ክሰርሕ እንድሕር ኮይኑ ካብ ህዝቢ ቀረጽ ክቕበል ኣለዎ። ስለዚ መንግስቲ ድማ ብተርኡ ነቲ ብቐረጽ ዝኣከቦ ገንዘብ ገይሩ ንህዝቢ መሳለጥያታት ይህብ። ገለ ኣብነታት ናይዞም መሳለጥያታት ድማ ከም በዓል ትምህርቲ፣ ሕክምና፣ መጓዓዝያን ካልኦትን የጠቓልል። መንግስቲ ልክዕ ከምቲ ካብ ህዝቢ ቀረጽ ዝወስድ ካብ ትካላት እውን ቀረጽ ይቕበል እዩ። ካልኣይ ክንፈልጦ ዘለና ድማ መንግስቲ ካብ ትካላት ፍርያትን ይገዝእ እዩ። እዚ ካብ ትካላት ዝተገዝአ ፍርያት ድማ ናብ ህዝቢ ብዝሓሰረ ዋጋ ይሽየጥ። ከም ንኣብነት ድማ ድኳን ሕድሪ ክንጠቅስ ንኽእል ኢና። ስለዚ መንግስቲ በቲ ቀረጽ ዝተቐበሎ ገይሩ ንትካላት ኣብ ግዜ ሽግረን ኮነ ወይ ድማ ኣብ ግዜ ክዓብያሉ ዝኽእላ እዋን ድጎማ ይህበን። እቲ ራብዓይ ኣካል ድማ ንግዲ ምስ ወጻኢ ሃገር እዩ። እዚ ማለት ድማ ሓንቲ ትካል ፍርያታ ናብ ወጻኢ ሃገር ክትሰድድ ክትጅምር ከላ ወይ ድማ ካብ ወጻኢ ሃገር ፍርያት ክትገዝእ ክትጅምር ከላ ማለት እዩ። ካብዚ እዋን ጀሚራ ድማ ሓንቲ ሃገር ክፉት ዝኾነ ቁጠባ ኣለዋ ኢልና ንጽውዓ። እቲ ሓምሻይን መወዳእታን ኣካል ድማ ባንኪ እዩ። ብዙሓት ባንክታት ዝተፈላለየ ስራሕ ወይ ዕዮ እዩ ዘለወን። ንሕጂ ግን ሓፈሻዊ ዝኾነ ጥቕሚ ናይ ባንክ ንርአ። ኩሉ ግዜ ህዝቢ ኣብ ባንክ ገንዘቡ ዘቐምጥ ንኽልተ ምኽንያት ኢሉ እዩ። እቲ ቀዳማይ ውሕስነት ገንዘቡ ንኽሕልወሉ፣ እቲ ካልኣይ ድማ ወለድ ክቕበል ድሕሪ ግዜ። ካልኣይ ስራሕ ናይ ባንክ ድማ እቲ ካብ ህዝቢ ዝተኣከበ ገንዘብ ናብ ትካላት ምውፋር እዩ። እዚ ማለት ድማ እተን ትካላት መኽሰብ ምስ ረኸባ ምስተ ባንክታት ኮይነን ይካፈላ። እዚ ወፍሪ እዚ ድማ ናይ ወጻኢ ትካላት እውን የጠቓልል እዩ። ካልእ ክንዝንግዖ ዘይብልና ኸኣ ትካላት እውን ልክዕ ከም ህዝቢ ገንዘብ ኣብ ባንክ ኣቐሚጠን ወለድ ክቕበላ ይኽእላ እየን። ሳልሳይ ካብቶም ዓበይቲ ስራሕ ናይ ባንክታት ድማ ገንዘብ ኣብ ሓደ ቁጠባ ወይ ኣብ ሃገር ምቁጽጻር እዩ። መብዛሕትኡ ግዜ እዚ ዕዮ እዚ ብመንግስቲ እዩ ዝወሃበን። ስለዚ ከም መጠቓለሊ ድማ ሎሚ ዝተምሃርናዮ ኣርእስቲ ዙረት ገንዘብን ፍርያትን ናብ ሓደ ቁጠባ እዩ ነይሩ። ኣብ መወዳእታ ድማ በዛ ሞዴል እዚኣ ሃገርኩም ኣበየናይ ደረጃ ትርከብ፣ ኣየኖት ክፋላቶም ከ ዘይተማልኡ ዝብሉ ሕቶታት ከም መገምገሚ ርድኢትኩም መልሲ ኣብ ኮመንት ክትህቡ ትኽእሉ ኢኹም። ክሳብ ኣብ መጻኢ ንራኸብ፣ ሰሰናዩ።